ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ኣብዚኣ ቪድዮ እዚኣ ሓደ ኣብዚ ኣብ ዞባና ብፍላይ ንኤርትራ ኣብ ከባቢ ኣብ ቀይሕ ባሕሪ ዘጋጥም ዘሎ ሓደገኛ ምንቅስቓስ ወይ እውን ናብ ካልእ ኤስካሌሽን ክኸይድ ዝኽእል ምዕባለ ንሙሉእ ዓለም ቆላሕታ ናይ ሙሉእ ዓለም ድማ ስሒቡ ዘሎ፣ ከምኡ እውን ነቲ ጸጥታ ናይ ቀይሕ ባሕሪ ሕጂ ጥራይ ዘይኮነስ ንዝቕጽል እውን ዓቢ ጸቕጢ ክፈጥር ዝኽእል ኣርእስቲ ኢና ክንርኢ። So ብዛዕባ እንታይ ኢና ክንዛረብ? ኣብ ዝሓለፈ እዋን ሓንቲ ዓባይ መርከብ ናይ መቸም ምስ እስራኤል ርክብ ዘለዋ መርከብ ብዕጡቓት ናይ ሑቲ ኣብ የመን ኣብ ዘለዉ ዕጡቓት ጉጅለ ብኣታቶም ከም ዝተማረኸት እሞ ክሳብ ሕጂ ኣብኡ ከም ዘላ ዝዝከር ኮይኑ፣ ሕጂ ድማ ኣብ ካልኦት ሰለስተ መራኽብ ተመሳሳሊ መጥቃዕቲ ወሪዱ ኣሎ። እዚ መጥቃዕቲ ሓደ ካብኡ ኣብ መን ምዃኑ፣ ኣብ ዓባይ ወታደራዊት መርከብ ናይ ኣሜሪካ ምዃኑ፣ ኣሜሪካ እንታይ ዓይነት ግብረ መልሲ ክትህብ ከም ትደሊ ዘላን ብኡ መንፅር ድማ ኔቶ ወይ እውን ዓበይቲ ሓይልታት ኣብቲ ዞባ ዘለወን ጠመተ ናይ ፀጥታ ኩነታት ናብ ዝለዓለ ክኸይድ ከም ዝኽእል፣ እዚ ድማ ንኤርትራ ብቐጥታ ክፀልዋ ዝኽእል እያ። ምክንያቱ ኣብ ጅቡቲ ዘለዎም መደበራት እኹል ስለ ዘይኮነ እዩ፣ ኣብ ግብፂ ዘለዎ መደበራት እኹል ስለ ዘይኮነ እዩ ዝኸውን ዘሎ። ስለዚ እዚ ንኤርትራ ብኸመይ ክፀልዋ ክእል ፅንሕ ኢልና ናይ ኤልያስ ኣማረ ብዛዕባ እዚ ኩነታት እዚ እውን ክዛረብ ክንሰምዕ ኢና። ስለዚ ዝተፈላለዩ ሓበሬታታት ኣለኒ። ፕሊስ ላይክ ግበሩ፣ ሰፖርት ግበሩ። ካብዛ ቪድዮ ብዙሕ ክትመሃሩ ኢኹም። መጀመርያ ብምንታይ ንጀምር? በዚ እንታይ የጋጢሙ፣ መኣስ የጋጢሙ፣ ብኸመይ ነይሩ? እቲ ሓበሬታ ዝተፈላለዩ ቻነልስ ከምፃልኩም እየ። ምክንያቱ እዚ ሜይንስትሪም ሚድያ ሓቂ ስለ ዘይነግረና ዘሎ፣ ስለዚ ካብ ዝተፈላለዩ ሓበሬታ ክንረክብ ክንፍትን ኢና። ካብ ሓንቲ ጥራይ ትኸዱ ዘለኹም it's not the right way። ኣብዚ እዋን እዚ መብዛሕትኡ እቲ ሜይንስትሪም CNN፣ BBC ገለመለ ኣጀንዳ ናቶም ስለ ዘለዎም ንዓታቶም ጥራይ ኣሚንካ ክትከይድ ከማን ኣሸጋሪ እዩ። In the Middle East, multiple attacks on the Red Sea with ballistic missiles hitting commercial ships and a U.S. warship shooting down several drones. Our chief global affairs anchor. So እዚ ንሪኦ ዘለና ተራ ቦምብ ወይ ገለ ኣይኮነን፣ ባሊስቲክ ሚሳይል እዮም ዝሰዱ ዘለዉ እቶም ሑቲ። ሑቲ ሲ ክንድዚ ክሰዱ ዝኽእሉ እንታይ ኣፅዋር ስለ ዘለዎም እዩ? ምናልባት ገለገለ ንግረ መንገድና ናብኡ ቅድሚ ምእታውና እዚ ትርእይዎ ኣለኹም ከምዚ ሓይሎም ንመርኣይ ዝገበርዎ ቪድዮ እዩ። ስለዚ ክሳብ ክንደይ ሓይሊ ከም ዘለዎም፣ ክሳብ ክንደይ እቲ ኩናት ኣብ ልዕሊ ሓማስ ወይ ከዓ ኣብ ልዕሊ ህዝቢ ፈለስጤን ዝወርድ ዘሎ ኣብ ጋዛ ብጣዕሚ ተሰሚዕዎም ዘሎ፣ ብዙሕ ሰለማዊ ሰልፊ ገይሮም እዮም። መጀመርያ ዋላ ንእስራኤል እውን ከጥቅዑ ፈቲኖም እዮም፣ ኣይከውንን እዩ፣ እቲ ሚሳይላቶም ናብኡ ክበፅሕ ስለ ዘይከኣለ። ሕጂ ስትራተጂ ቀይሮም ኣብ ቀይሕ ባሕሪ ንዝደለይዋ መርከብ፣ ብፍላይ ምስ እስራኤል ርክብ ዘለዋ፣ ኣብኣ ዝደለይዎ ክገብሩ ከም ዝኽእሉ ሕጂ ሓይሎም ኣርእዮም ኣለዉ። ንሱ ጥራይ ግን ዘይኮነስ ነተን ዲስትሮየር ዝበሃላ ዓበይቲ መራኽብ ናይ ውግእ ናይ ኣሜሪካ እውን ብድሮን መጥቃዕቲ ፈቲኖምለን ነይሮም። ከምቲ ዝድለ ኣይሃረሙን እዩ ዝበሃል ዘሎ፣ ግን እቲ ፈተነ ግን ድሮ መጠንቀቕታ ሂቦም ከም ዘለዉ እዩ ዘርኢ ዘሎ። ስለዚ እዚ ኩነታት እዚ it's not that simple። ሰራዊት ዘለዎም፣ ሓይሊ ዘለዎም እዮም፣ ብኢራን እዮም ዝድገፉ ዝበሃሉ። Now we gonna come back to ክሳብ ክንደይ እዚ ሓይሎም ንመርኣዩ ዝገብርዎ ዘለዉ ምንቅስቃስ እንድዩ። Now let's go what's happening there። ብኤክስፐርትስ ክንሰምዖ ክንፍትን ኢና። ፕሊስ ላይክ ግበሩ። Down several drones. Our chief global affairs anchor, Martha Raddatz, is tracking the latest from Washington. Good morning, Martha. Good morning, Robin. This morning, U.S. warships in the Red Sea are on high alert after this serious and significant escalation. We're talking about ballistic missiles hitting three commercial vessels in a busy shipping lane, with a U.S. warship trying to fend off more possible attacks and render aid. ሰሚዕኩም ዶ እንታይ ኢላ? እዚ ነቲ ናይ ኣሜሪካ ጸጥታ ኣብ ቀይሕ ባሕሪ ዘሎ ኣብ ዝለዓለ ኣለርት ወይ ካብ ዝለዓለ ተጠንቀቕ ከም ዝኸውን ገይርዎ ኣሎ። ምክንያቱ እቲ ዝግበር ዘሎ ኣገባብ ኣብ ሓደ ቀይሕ ባሕሪ ብዙሕ ምጥቃስ ዘድልዮ ኣይኮነን። ኤክስትሪምሊ ኤክስትሪምሊ ኣገዳሲ ንንግዲ ናይ ዓለምና። ዝኾነት ምዕብልቲ ሃገር ብናይ ቀይሕ ባሕሪ ጸጥታ ዘይትግደስ የላ። ምክንያቱ ብኡ ነዳዲ ድያ ክትረክብ፣ ኤክስፖርት ድያ ትገብር፣ ኢምፖርት ድያ ክትገብር፣ ዓብ ኣገዳስነት ኣለዎ። ካባና ንሕና ዳ እንታይ ንፈልጦ ቀይሕ ባሕሪ፣ ልዕሌና ንካልኦት ኣገዳስነት ኣለዎ እቲ ቀይሕ ባሕሪ ክትሪኦ ከለካ ብዓይኒ እቲ ሎጂስቲክስ። ስለዚ ናይ ቀይሕ ባሕሪ ጸጥታ ብቐሊሉ ሸለል ክብልዎ ዝኽእሉ ኣይኮነን። ኣዝዩ ጸቢብ ከም ምዃኑ መጠን ድማ እቶም ሑቲ ዝደለይዎ መጥቃዕቲ ብቐጥታ ክገብሩ ዝኽእሉ እዮም። ምክንያቱ ባብኤል መንደብ ኣብኡ ዝቐረበ ስለ ዝኾነ፣ እቲ ቀይሕ ባሕሪ ድማ ኣብ ታሕተዋይ ብታሕቲ ክትመጽእ ከለኻ እናጸበበ ስለ ዝኸይድ። ስለዚ ኣብ ብዙሓት መራኽብ መጥቃዕቲ ፈቲኖም ነይሮም። ታርጌት ገይሮም ምስ እስራኤል ርክብ ንዘለወን እዮም ዝገብሩ ዘለዉ። ኣብዚ ግን ኣብዚ ሜይንስትሪም ሚድያ ንኩሉ ዓይነት መርከብ ከም ዝሃርሙ ገይሮም እዮም ዝዛረብኹም ዘለዉ። That's not true። ንሳቶም ምስ እስራኤል ርክብ ንዘለዎም ጥራይ እዮም ዝገብሩ ዘለዉ። ሕጂ እታ ኩነታት ናበይ እዮም ክጥቕልልዋ ዝፍትኑ ዘለዉ? ኢራን እያ ትገብሮ ዘላ ብምባል ክሰምዑ እዮም። ጽንሕ ኢልኩም ደሓን። The attacks lasted more than 7 hours. It began Sunday at 9:15 a.m. A ballistic missile fired from So እንተሪኢኹማ የመን ኣበይ ኣላ? ራይዋ። የመን ራይዋ፣ ፊታ ድማ መን ኣላ? ኤርትራ ኣላ። ስለዚ እቲ ክፋል፣ ደቡባዊ ክፋል ናይ ኤርትራ፣ ደቡባዊ ምብራቕ ክፋል ናይ ኤርትራ ታሕቲ እንተሪኢኹሞ፣ ኣብቲ ታሕተዋይ ክፋል ናቱ እቲ ቀይሕ ባሕሪ ጸቢብ እዩ። እቶም የመን ድማ ኣብኡ እዮም ዘለዉ። ስለዚ ብቐሊሉ ንኹሉ እቲ መራኽብ ንክትቆጻጸሮ ዝቐለለ ስለ ዝኾነ፣ እቲ ዝገብርዎ መጥቃዕቲ ሓደገኛ ክኸውን ከም ዝኽእል። ስለዚ ካብ ኤርትራ ውርድ ዝበልካ ኣብ ጅቡቲ ዘሎ ቦታ መን ኣለዎ? ብኡ ኩለን ሃገራት መደበር ኣለዎን። እሱ ግን ውሕስነት ክቦም ኣይከኣለን። ምክንያቱ የመን ክሳብ ላዕሊ ስለ ዘለዉ፣ ካብቲ ቦታ ናይ ኣሜሪካ ዘለዉ ርሒቖም እውን መጥቃዕቲ ክገብሩ ክእሉ እዮም። ስለዚ ነቲ ሙሉእ ቀይሕ ባሕሪ ውሕስነት ንክትገብር ኣሜሪካ ይኹን ካልኦት ሃገራት ብዙሕ ወተሃደራውያን መራኽብ ኣብኡ ክገብሩ ክኽእሉ ኣለዎም፣ እቲ መስመር እቲ ውሑስ ንክኸውን። ስለዚ and this is what's making the complication ወይ ከዓ complicate ዝገብሮ ዘሎ ነቲ ኩነታት። So እቲ ኩነታት ሰንበት ዝጀመረ ሰዓት 9:15 ኣቢሉ ጀሚሩ ናይ ንግሆ ማለት እዩ። Let's continue now. Iranian-backed Houthis in Yemen, landing in the waters near the cargo ship Unity Explorer. At 12 p.m., the USS Carney on patrol in the Red Sea when a drone launched from Yemen heads toward the Carney. The Navy crew shoots it down. At 12:35, the Unity Explorer under fire again. This time, the missile strikes the ship, while another drone is shot down. ነታ መርከብ ኩናት ናይ ኣሜሪካ ሓንቲ ግዜ ሃሪሞማ እዮም። ስለዚ ኣብ ካልእ ቪድዮ ኣብ ትዊተር ወፂኡ ነይሩ። ኣብዚ ግን ኣይርኢኹምን እዮም። ሃሪሞማ እዮም፣ ኣብ ጥቃ ሃሪሞም እዮም። ስለዚ ዳርጋ ብትኽክል ናብ ውግእ ክዕድም ዝኽእል ዝነበረ ኩነታት እዩ ዝረአ ዘሎ እቲ ኩነታት ማለት እዩ። As it heads towards the Carney. At 3:30 p.m., the cargo ship Number 9 struck by a ballistic missile. 1 hour later, ballistic missile number 4 hits the cargo vessel Sophie. Again, the Carney racing to this cargo vessel to render aid as yet another drone is launched in the Carney's direction and shot down. The important point here is that the Houthis are playing with fire by launching missiles over U.S. ships. There were thank So ከምዚ ንሪኦ ዘለና እቲ ኩነታት ብጣዕሚ ሰንሲቲቭ ከም ዝኾነ፣ እተን መራኽብ ኩናት ናይ ኣሜሪካ ክገብርኦ ዝፍትና ዘለዋ በብሓደ እናተመለሳ ነቲ ኩነታት ከውሕሳ እየን ዝፍትና ዘለዋ። እዚ ግን ቀሊል ክኸውን ኣይክእልን እዩ። ምክንያቱ ክንደይ መራኽብ ኢሎም እዮም ከውሕሱ ኣብኡ? ዋላ እኳ ረዳት ክገብሩ እንተፈተኑ፣ ነተን ናይ ካርጎ ኣቑሑት ዝፀዓና እዮም ካብ ዘጥቅዑ ዘለዉ ዝያዳ እዮም ዝብሉ ዘለዉ። ኣገይን ቁሩብ ጥንቅቕ ኢልና ክንሰምዖ ኣለና እቲ ዘረባ ናቶም። ኩሉ ግዜ ፕሮፓጋንዳ ናቶም ዋላ ንወታደራዊ ዕላማ እንተሃሪሞሞም ናብ ሲቪላዊ ዕላማ ቀይሮም ናይ ምዝራብ ተኽእሎ ስለ ዘለዎ እቲ ሜይንስትሪም ሚድያ። በቲ ኮይኑ በቲ ግን እቲ ኩነታት ቨሪ ደሊኬት ወይ ከዓ ኣዝዩ ረቂቕ ኩነታትን ናብ ካልእ ኩነታት ክምዕብል ዝኽእል ምዃኑ፣ ከም ምዃኑ መጠን ኤርትራ ድማ ኣብቲ ኤግዛክትሊ ሎኬሽን ዘላ ሃገር ከም ምዃና እዚ ናብ ካልእ ክኸይድ ከም ዝኽእል ምግንዛቡ ወይ ከዓ ንምሕሳቡ ከቢድ ኣይመስለንን። ካልእ ተመሳሳሊ ዜና ክንርኢ ኢና። ብካልእ ወገን እንታይ ኢሎም ይገልፅዎ እስከ ንስማዕ። ሽዑ እቲ ናይ ፔንታጎን ግብረ መልሲ ክንርኢ ኢና። ካልእ ንዑ ዝምልከት ትንተና እውን ካብቶም ወታደራውያን መዓር ክኢላታት ክንሰምዕ ክንፍትን ኢና። Let's have a look into which one was I, ነዚኣ ክንሰምዕ ኢና። Let's listen here. And several commercial ships operating in the Red Sea came under drone and ballistic missile attacks, marking the most significant escalation in a weeks-long military attack on ships operating in those waters. According to a statement made by the U.S. Central Command, it confirmed the attack on the commercial vessels. A Navy destroyer struck a drone that was in the direction of the ship. They say it was launched from a Houthi-controlled part of Yemen. At roughly the same time, the Unity Explorer, a Bahamas-flagged, UK-owned and operated bulk cargo ship, came under a ballistic missile attack that landed near the ship. The commercial ship sent a distress call, and Carney moved toward the ship in response. So እታ ካርኒ ትበሃል ዘላ እታ ወታደራዊት ዲስትሮየር ወይ ከዓ ወታደራዊት መርከብ እያ። ስለዚ እተን ናይ ካርጎ ወይ ከዓ ናይ ፅዕነት መራኽብ ዘጋጥመን ዘሎ ፀገም ርድኡና ዝብል ረዳት መም ዝደወሉ እታ ካርኒ ትበሃል ዘላ ወታደራዊት መርከብ ናይ ኣሜሪካ እናኸደት ትረጠንን ትከላኸለለን ትሕግዝን ከም ዘላ። ስለዚ ብከምዚ ኸ ንክንደይ እዋን ክቕፀል ይኽእል? ተመሳሳሊ I think እቲ ፔንታጎን እውን መልሲ ሂቡ ነይሩ። Missile destroyer USS Carney, operating in the northern Red Sea earlier today, shot down three land attack cruise missiles and several drones. So እዚ እታ ካርኒ ትበሃል ዘላ ናይ ኣሜሪካ መርከብ ኩናት ሰለስተ ባሊስቲክ ሚሳይልስ ከም ዘምከነት ወይ ድማ ናብ ዕላማኦም ክሃርሙ ከም ዘይከኣሉ ከም ዝገበረት እዩ ዝዛረብ ዘሎ እዚ ኣፈኛ ናይ ኣሜሪካ ወታደራዊ እዚ ፔንታጎን ማለት እዩ። That were launched by Houthi forces in Yemen. This action was a demonstration of the integrated air and missile defense architecture that we have built in the Middle East and that we are prepared to utilize whenever necessary to protect our partners and our interests in this important region. There were no casualties to U.S. forces and none that we know of to any civilians on the ground. We cannot say for certain what these missiles and drones were targeting, but they were launched from Yemen, heading north along the Red Sea, potentially towards targets in Israel. Our defensive response was one that we would have taken for any similar threat in the region, where we're able to do so against our interests, personnel, and our partners. We are certainly taking appropriate force protection measures to ensure the safety of our troops. Again, I'm not going to get into specifics. Clearly, this is an uptick in terms of the types of drone activity we've seen. So እንታይ ዝብል ዘሎ፣ እቲ መጥቃዕቲ ኣዝዩ ኣገዳሲ ከም ዝነበረን ካብቲ ቅድሚ ሕጂ ዝነበረ ዝለዓለ ከም ዘሎን፣ ነቲ ረብሓ ናይ ኣሜሪካን ንመሻርክታ ንምውሓስ ድማ ብኣየር፣ ብማይ፣ ብካልእ ኩሉ እውን ሓይሊ ከም ዘለዎም፣ ምስቲ ዝመፀና ዝነበረ መጥቃዕቲ ድማ ማዕቀኑ ዝኾነ ግብረ መልሲ ከም ዝሃብና እዩ ዝነግር ዘሎ። ካብቲ ቅድሚ ሕጂ ዝነበረ ፈተነታት ግን ናብ ዝለዓለ ደረጃ ደይቡ ከም ዘሎ እዩ ዝዛረብ ዘሎ። ከምዚ ካልም ብዝኾነ መንገዲ እምበር እቲ ኩነታት ናብ ኣሜሪካ ምናልባት ኤስካሌሽን ወይ ከዓ ናብ ዝለዓለ ደረጃ ክኸይድ ከም ዝኽእል እዩ ዝንገር ዘሎ። እቲ ኩናት ድማ ካብቲ ሚድል ኢስት፣ ካብቲ ናይ ኣብ ጋዛ ጥራይ ዘሎ ናብ ካልኦት ሃገራት ክልሕም ከም ዝኽእል፣ ብሰሜን እውን ናብ እስራኤል እቶም ሕዝብላ መጥቃዕትታቶም ቀፂሎም ከም ዘለዉ፣ እዚ ድማ ኣብቲ ቅድሚ ሒደት፣ ቅድሚ ሰሙን ድዩ ክልተ ሰሙን እቲ ንሓሙሽተ መዓልቲ ምቁራፅ ናይ ተኹሲ ተገይሩ ነይሩ። እሱ እቲ ምቁራፅ ናይ ተኹሲ ንክቕፅል ብዙሓት ሃገራት፣ ብዙሓት ዲፕሎማሰኛታት ፅዒሮም እዮም። እስራኤል ከም ብሓድሽ ውግእ ንኸይትጅምር ብዙሕ ለሚኖም እዮም፣ ብዙሕ ፃዕሪ ገይሮም እዮም። እስራኤል ግን ብትኽክል ነቲ ኩነታት ክትቅፅሎ ከም ዝመረፀት። ስለዚ እንታይ እዩ እቲ ዕላማ? What is happening here? እስከ ዲፕ ኣናሊሲስ ዝህቡና ክኢላታት ክንሰምዕ ኢና። Let's listen now. All of this is happening as the U.S. is experiencing a rise in tensions in the region. Over the weekend, a U.S. Navy destroyer shot down three drones after Iranian-backed Houthi rebels launched missile strikes on several commercial ships in the Red Sea. CBS News national security correspondent David Martin joins us now from the Pentagon. So, David, what more do we know about this? Well, this is one of the unintended consequences of the war between Israel and Hamas. It has now spread into the Red Sea, where these Houthi rebels, Iranian-backed rebels based in Yemen, have been firing missiles at commercial ships, and they have So እንታይ ዝብል ዘሎ፣ እዚ ሓደ ካብቲ unintended ወይ ከዓ እቲ ዘይተፀበኻዮ ውግእ እንተተጀሚሩ ናብ ዘይተፀበኻዮ ኩነታት ናይ ምምዕባል ባህሪ ስለ ዘለዎ፣ ኣብ ጋዛ ዝተጀመረ ውግእ ኣብ ቀይሕ ባሕሪ ልሒሙ ኣብ ከምዚ ኩነታት ክበፅሕ ዝተፀበየ የለን። ግን ከም ንሪኦ ዘለና ናብ ካልእ መንገዲ ልሒሙ ከም ዘሎን እቲ ኩነታት ድማ እናበኣሰ እናቐልጠፈ ይኸይድ ከም ዘሎን። ምክንያቱ እቲ ፃውዒት ናይቲ ሑቲ ዘሎ እንታይ እዩ? እስራኤል መጥቃዕቲ ክሳብ ዘየቋረፀት ንሳቶም ከቋርፁ ከም ዘይደልዩን ከም ዘይኮኑን እዮም ዘጠንቅቑ ዘለዉ። warned that they will attack commercial ships, which they believe are somehow connected to Israel. And what happened yesterday is that there were three commercial ships that got hit by anti-ship missiles. An American destroyer, the USS Carney, responded to their calls for distress and in the process detected ከምዚ ትሪእዎ ዘለኹም three commercial vessels struck by missile፣ ሰለስተ መራኽብ ናይ ንግዲ በቲ ሚሳይላት ናይ ሑቲ መጥቃዕቲ ከም ተፈነወሎም፣ እታ ናይ ኣሜሪካ USS ካርኒ ትበሃል ዘላ ድማ እታ guided missiles ወይ ከዓ መስመሩ ሒዙ ክኸይድ ዝኽእል ሚሳይላት ዝዓጠቐት ንሳ ግብረ መልሲ ከም ዝሃበት፣ ነቲ ዲስትረስ ኮል ማለት ከዓ እቶም መራኽብ ምስ ተሃረሙ ርድኡና ዝብል ናይ ረድኤት ቴሌፎን ምስ ደወሉ ንዓታቶም ክሕግዙ ከም ዝመፁ እዩ ዝገልፅ ዘሎ። Launched from Houthi controlled areas in Yemen። ስለዚ ካብ የመን ኮይኑ ግን ሁቲ ካብ ዝቆፃፀሮ ቦታታት እዩ። ስለዚ እዚ እውን ናብ ከምዚ ኩነታት እውን ብጣዕሚ እዩ ዘፍርሃካ። ምስቲ ኣብ ልዕሊ ኤርትራ ዘለዎም ፅልኢ ብሓሶት እውን ክኸሱ ከም ዝኽእሉ ብዙሕ ጥንቃቐ ዘድልዮ ኩነታት ኮይኑ ይስምዓኒ። ምክንያቱ ሓንቲ ካብቲ ቀዳማይ ስኬፕጎት ወይ ከዓ መህደሚ ናይ ጌጋታቶም ኤርትራ ስለ ዝኾነት ብዙሕ ግዜ እዚ ኩነታት ንኤርትራ ብኸመይ ክፀልዋ ይፅንሕ ኢልና ክንዛረብ ኢና። drones headed in its direction and shot down three of those drones, although it's it's not clear that the Carney was the target. These shoot downs usually occur at a distance of about 8 miles, so that the drones were still somewhere way away, and you can't be sure that what was the target. As for the commercial ሕጂ እንታይ ዝብል ዘሎ፣ እቶም ድሮንስ ከማን ብድሮን እውን ተፈቲኑ ነይሩ፣ ግን ነቶም ድሮንስ ካብ ርሑቕ ከለዉ እዮም ዝሃርሞም ነይሮም። ብትኽክል ዕላሞም ናብዚኣ ናይ ኣሜሪካ መርከብ ኩናት ድዩ ነይሩ ብትኽክል እቲ ዕላማ ወይስ ናብ ካሊእ እዩ ርግፀኛ ክትከውን ኣይትኽእልን ኢኻ። ግን ንኸምኡ ከተረጋግፅ ድማ ኣይትፅበን ኢኻ እዩ ዝብል ዘሎ። ስለዚ ንካልእ ኩነታት ወይ ከዓ ካልእ ሩቲን ስራሕ ዝሰርሓ ዝነበራ መራኽብ እውን ክኾና ስለ ዝኽእላ ኣይፍለጥን እዩ። ግን ኣገይን ከም ዝሃረምዎን ግን ይነግር ኣሎ። Commercial ships, there was some damage to the ships, but no casualties. Still, the Pentagon calls this a threat to international commerce, and so the question is, what is the U.S. going to do about it? Yeah, David, that is the question. እንታይ ኢሉ ኣሎ ሕጂ? እዚ ኩነታት እዚ እተን መራኽብ ዳመጅ ወይ ከዓ ዕንወት ወሪድወን እዩ። ኣብ ልዕሊ ሰብ ዝወረደ የለን፣ ግን ገለ ዕንወት ወሪድወን እዩ። እዚ ኩነታት እዚ ድማ ሓደ ዓቢ ስክፍታ ወይ ከዓ ፀጥታዊ ፀገም ነቲ ንግዲ ብቀይሕ ባሕሪ ዝኸይድ ዘሎ እዩ። እዚ ድማ እዚ ናይ ፀጥታ ፀገም ማለት ድማ እንታይ ከስዕብ እዩ? ብዙሕ ወታደራዊ ሓለዋ፣ ወታደራዊ ሓይሊ ኣብቲ ዞባ እቲ። እዚ ዞባ እዚ ድማ ብተደጋጋሚ ከም ንሪኦ ዝፀናሕና ኣገይን ብትኽክል ንዓና ንኤርትራ ብቐጥታ ክጸሉ ዝኽእል ዞባ ኢና ንዛረብ ዘለና። ስለዚ if I give you, I'll give you እቲ ዞባ ኣበይ የርእየኩም ነይረ። ኤግዛክትሊ ንዓና ብቐጥታ ንሕና ዘለናሉ ዞባ እዩ እዚ። ስለዚ ኣብዚ we really need to be careful። ኤርትራ ኣብዚ ኩነታት እዚ ብቐጥታ ክትጸሎ ትኽእል ሃገር ምዃና ምግንዛብ የድሊ። ስለዚ ትሪእዎ ኣለኹም እዚ ዞባ እዚ ኤርትራ ቀጥታ ዘላትሉ እያ። እታ የመን ዘላ ዝዓበየ ክፋል ናይ ኤርትራ ዘለዎ እዩ። ምስቲ ናይ ኣብቲ ገባሕሪ ዶ ብላብላ ዶ ዝበሃል ዘሎ ሕልምታት ናይ ኢትዮጵያ ናበይ ክምዕብል ከም ዝኽእል ንምግንዛቡ ንኽፈልጥ ኢና ኢና። ንቐፅል ሕጂ ንእሽተይ እንታይ ክብሉና እዮም። Question. The phrase that keeps recurring is Iranian-backed militias, Iranian-backed. It seems to me, and correct me if I'm wrong, if Iran itself directly attacked a U.S. warship or commercial boats in the region, the response would be pretty severe from the U.S., up to and including strikes on Iran. But with this Iranian-backed attack, things get really muddy really quickly. What does that phrase mean to you, or practically? How does the Pentagon understand it? So እንታይ እታ ሕቶ፣ እታ ዘረባ፣ እታ ሕቶ እንታይ ይብሎ ኣሎ? ብዙሕ ግዜ ከምዚ ዓይነት መጥቃዕቲ ኣብቲ ቀይሕ ባሕሪ ዝረአ ዘሎ ብተደጋጋሚ ኢራን ትሕግዞም፣ ኢራን ትሕግዞም፣ ኢራን ትሕግዞም እዩ ዝብል ዘሎ። ኢራን እንተትኸውን ነይራ ከምዚ መጥቃዕቲ ትገብር ዘላ ቅልጡፍ ዝኾነ ግብረ መልሲ ክወሃብ ምተኻእለ ብኣሜሪካ። እዚ ኢራን ትሕግዞም፣ ኢራን ትሕግዞም ዝብል ዘረባ ግን ብኸመይ ኢና ክንርድኦ? እንታይ እዩ ርድኢት ናይ ፔንታጎን ወይ ከዓ ወታደራዊ ሓይሊ ናይ ኣሜሪካ ብኸመይ እዩ ዝርድኦ ዝብል ሕቶ ይሓትት ኣሎ። እስኪ ኣገዳሲት ሕቶ እያ፣ ንስማዓዮ እንታይ ኢሉ ይምልስ እዚ ኪላ። Well, it's an Iranian attempt to deny what the Pentagon views as its ultimate responsibility for these attacks, since Iran arms, trains, funds, and encourages these attacks. But the Houthis are a little more independent than some of the other militias and sort of much more radical. They don't have So እንታይ እያ እታ መልሲ ዝብላ ዘሎ ንሱ? መጀመርያ እዚ ኣገባብ ናይ ኢራን ካብ ሓላፍነት ንምህዳም ትጥቀመሉ እያ። ምክንያቱ እዚኦም ሁቲ ንብሎም ዘለና ብኢራን ዝስልጥኑ፣ ዝዓጥቁ፣ ዝድገፉ፣ ዝእዘዙ ወይ ከዓ ዝምከሩ እዮም። እዚ ክንብል ከለና ግን ካብ ካልኦት ዓይነት ዕጡቓት እዞም ሁቲ ድማ ነብሶም ዝኸኣሉ ናፅነት ዘለዎም እዮም። ስለዚ ባዕሎም እውን ክውስኑ ዝኽእሉ ምዃኖም ዘተንብህ ዘረባ እዩ ዝዛረብ ዘሎ። ብዝኾነ ግን እቲ ዕላማ ኩሉ ግዜ ጠማጢምካ ንኢራን ንምጋድን ንምጥቃዕን ክኸውን ስለ ዝኽእል እቲ ዘረባ ናቶም ኩሉ ግዜ ክንጥንቀቐሉ ክንክእል ኣለና። ሑቲ ነብሱ ዝኸኣለ ኦርጋናይዜሽን ኣንጻር ሓያላት ሃገራት ኣብቲ ሃገር፣ ስዑድ ዓረብ፣ ኢማራት፣ ኩላቶም ሃገራት ዓረብ ተኣኪቦም ንዝመፅዎም፣ መዓት ኣፅዋር ዓጢቖም ዝመፅዎም ንዓታቶም ደው ከብል ዝኸኣለ ሓያል ዕጡቕ፣ ብርቱዕ ሓያል ዝኾነ ምዃኑ ምግላፅ የድሊ። ንሳቶም ኣይገልፅዎን እዮም። ኣሜሪካን ፈረንሳን እንኮላይ ዝድግፍዎ ዝነበሩ ሓይሊ ናይ ስዑድያ ብዙሓት ሃገራት ዝዓጠቕዎ ንዓታቶም ብፍፁም ነቕ ከብልዎም ዘይከኣሉ ኣዝዮም ሓያላት ኣብዚ እዋን እዚ ድማ ዓቢ ክፋል ናይ የመን ዝቆፃፀሩ እዮም። ስለዚ ሓይሎም ክሳብ ክንደይ ብርቱዕ ምዃኑ ፅቡቅ ገይሮም እዮም ዝፈልጡ እቶም ሑቲ። እዚኦም ክገልፅዎ ኣይክእሉን እዮም። ክድምስስዎም ኢሎም ዘይዓጠቕዎን ዘይደብደብዎን ኩነታት ኣይነበረን። ክስዕርዎም ስለ ዘይከኣሉ ጥራይ እዮም ጠጠው ኢሎም። ስለዚ እቶም ሑቲ ዝበሃሉ ሓያላት ተዋጋእቲ እዮም። የመን ድማ ክንምንታይ ጎረቤትና ወይ መቀናቅንትና ይኹኑ ብርቱዓት ተዋጋእቲ እዮም። I've seen ዶኩመንታሪ ናይቶም ህዝቢ ክዛረቡ ከለዉ ስዑድያ ይኹን ካልኦት ዓረብ ፈኪሮም ክመፁ ይኽእሉ እዮም። የመን ግን ናይ ነዊሕ ናይ ቃልሲ ናይ ውግእ ተመክሮ ዘለዎም እዮም። ብፍላይ እዞም ሑቲ ዝበሃሉ ድማ ብርቱዕ ናይ ውግእ ሓይሊ ዓቕሚ ዘለዎምን ልምዲ ዘለዎምን እዮም። ስለዚ ምናልባት ኣብ ባሕሪ ከይከውን ይኽእል እዩ፣ ኣብ መሬት ግን ኣዝዮም ሓያላት እዮም። ንመሬቶም ካብ ጽቡቅ ገይሮም ዝፈልጥዎ እዮም። Have enough missiles to, for instance, be a real threat to Israel. But they have enough missiles to harass shipping in the Red Sea, and that is a choke point as ships go to and from the Suez Canal out into the Indian Ocean or the Mediterranean Sea. So the options really are, at least in the near term, is one, start escorting commercial ships. Now, you know, So እንታይ ዝብል ዘሎ፣ ቅድሚ ናብታ ቀንዲ ኣገዳሲት ነጥቢ ናቱ ምምላሱ፣ እንታይ ዝብል ዘሎ፣ እዚኣ በይነን ክንርእየና። መጀመርያ፣ ወላ እኳ ብርቱዕ ኣፅዋራትን ሚሳይላትን እንተለዎም ንእስራኤል ክሃርሙ ኣይክእሉን እዮም፣ ናብኡ ክበፅሕ ኣይክእልን እዩ። ምክንያቱ ጆርዳን ኣላ፣ ስዑድያ ኣላ፣ ናይ ኣሜሪካ መራኽብ ኲናት ኣለዋ። ስለዚ እቲ ሚሳይል ናቶም ኦልሬዲ ኣብ መንገዲ ትሬስ ገይሮም ከምዚ ዕላምኡ ከምዘይሃርም ይገብርዎ ኣለዉ። ግን እኹል ሚሳይላት ኣለዎም ኣብ ቀይሕ ባሕሪ ንዘለዋ መራኽብ ድሌቶም ክገብር ዝኽእል። ስለዚ ንእስራኤል ክረኽቡ ይከኣሉን ኣብ መሬቶም ክሃርሞም ኣይከኣሉን። Now they have a plan B. ፕላን B ድማ ምስ እስራኤል ኮኔክሽን ንዘለወን መራኽብ ሃራስ። እዚ ሕጂ ንኩለን መራኽብ ከምኡ ከም ዝገብር ገይሩ እዩ ዝዛረብ ዘሎ። ስለምንታይ? ኩሉ ግዜ ንጸላኢኻ መሊስካ ናይ ምሽይጣን ኤክስፐርት ስለ ዝኾኑ። እቲ ዕላማ ግን ሑቲ ወላ ነታ ዝማረኽዋ መርከብ ናይ እስራኤል እውን እንተኾኑ፣ ነቲ ካፒቴን ናቶም ጽቡቅ ገይሮም ትሪት ገይሮም እዮም ሒዞሞም። ዕላማ ንሰብ ምጥቃዕ ዘይኮነስ፣ ነቲ ንእስራኤል ነቲ ኩነታት ኣብ ጋዛ ትገብሮ ዘላ ጠጠው ንምባል ጸቕጢ ንክፈጥሩ እዮም። ስለዚ እዚ ሃጓፍ እዚ ምናልባት ጽንሕ ኢለ ክዛረበ፣ ኤርትራ ብኸመይ ክትጥቀመሉ ምኽኣለት። At least in the near term, is one, start escorting commercial ships. Now, you know, the U.S. has that one ship, the Carney, that's there, but one destroyer cannot escort all of the ships that pass through those waters. And the U.S. doesn't want to get stuck with the job of escorting all ships by So ሓደ ካብቲ መፍትሒ ክኸውን ዝኽእል ዝብሎ ዘሎ እዩ፣ በብሓደ ክንርእዮ። ሓንቲ ካብተን መፍትሒ ክትከውን ኢሉ ዝሓስባ ዘሎ ወይ ዘቕርባ ዘሎ እንታይ እያ? ኣብ መራኽብ ኲናት ከምዛ ናይ ካርኒ ዘላቶ ካልኦት መራኽብ ኲናት ኣምፂኻ ኤስኮርት ወይ ከዓ ክትዕጅበን፣ ብኸምኡ መጥቃዕቲ ከይወርደን ክትዕጅበን። እዚ ከዓ በቲ ሓንቲ መርከብ ናይ ኣሜሪካ ክግበር ዝኽእል ኣይኮነን፣ ምስ ብዝሒ መራኽብ ብቀይሕ ባሕሪ ዝሓልፍ ማለት እዩ። እሱ ጥራይ እውን ዘይኮነሲ ዋላ ንኣሜሪካ እውን ዓብዪ ክብሪ ዘለዎ ብዙሕ ስራሕ እዩ፣ ንኩሉ ከምኡ ክትዕጅብ ይብል ኣሎ። ስለዚ እቲ ካልእ ፕላን እንታይ ክኸውን ዝኽእል እስከ ንስማዓዮ። By itself. So one of the things that's happening right now is that the Pentagon is looking for other navies who would participate in an escort operation. The other ስለዚ እታ ካልኣይቲ ነጥቢ፣ እቲ ፔንታጎን ሕጂ እንታይ ይጥምት ኣሎ ኢሉ፣ ካልኦት ኔቪ፣ ሓይሊ ባሕሪ ናይ ካልኦት ሃገራት ኣብ ከምዚ ምዕጃብ ክሕግዙ ዝኽእሉ። መን እዮም እዞም ካልኦት ሓይልታት? ንስማዕ እስከ። This is very important. Please like ግበሩ ድማ። Option, of course, is to conduct airstrikes against the sites from which these missiles are being fired. But that, of course, would widen the war. And ካልእ ኦፕሽን ዝርእይዎ ዘሎ ፔንታጎን ድማ ናይ ነፈርቲ ኲናት ኣብ መጥቃዕቲ፣ እቶም ሑቲ ካበይ ይብገሱ ኣለዉ፣ እቲ ዕላማታት ናቶም ኣላሊኻ ብነፈርቲ ኲናት ጌርካ መጥቃዕቲ ምውሳድ። እዚ ድማ፣ እዚ እንተጌርካ ድማ ነቲ ውግእ ናብ ዝለዓለ ካልእ ዓይነት ውግእ ትቕይሮ ስለ ዘለኻ እውን እዚ እውን ካልእ ጸገም ዘለዎ እዩ። ካልእ ኦፕሽን ከ እንታይ ኣለዎም እስከ ንስማዕ። And one of the Biden administration's primary objectives here is not to let that war between Israel and Hamas engulf the rest of the Middle East. David, before we let you go, I want to ask about another development. So እዚ ሕጂ ግን ናይ ባይደን ኣድሚኒስትሬሽን ዕላማ ዘሎ እቲ ውግእ ኣብ እስራኤል፣ ኣብ ሓማስን ኣብ እስራኤልን ዘሎ ናብ ካልእ ሃገር ንኸይከይድ ብዝተኻለ መጠን ጠጠው ንምባሉ ስለ ዝኾነ፣ እዚ ብነፈርቲ ኲናት ዝበሃል ክኸውን ኣይክእልን እዩ ንዝብል ዘሎ እዩ ዝገልጽ ዘሎ። ስለዚ ሞር ኦፕሽንስ ቀንዲ ክብልዎ ዝኽእሉ መራኽብ ኲናት ወይ ከዓ ሓይሊ ባሕሪ ናይ ካልኦት ሃገራት ክሳተፈሉ ዝኽእል ኩነታት እዩ ክኸውን ዝኽእል። ካብ ናተይ እቲ ኲናት ከየስፋሕፍሐ ጸጥታ ንኸተውሕስ ድሕሪ ኮይኑ። Remains from the U.S. military aircraft that crashed last week were discovered off the coast of Japan over the weekend. What more are we learning about these recovery efforts? Well, the Air Force Special Operations Command, which owned that particular aircraft, the Osprey, says it has now located the main fuselage, along with the remains of five additional members of the eight-person crew that was on board when it crashed. Two of those bodies have now been እዚ ካልእ ኣርእስቲ እዩ፣ ምስቲ ዞባ ናይ ካልእ ናይ ኣሜሪካ ዘለዎም ጸገም እዩ። ምናልባት ንእሽተይ ናይ ሓንቲ ካልእ ዓይነት ሪፖርት ክንርኢ እሞ ድሕሪኡ ኣብቲ ናይ ኤርትራ ክንሰግር ኢና። Let's listen to this one. I'll give you ነዚኣ እናረኣና መለስና። I'll come back to you. Cargo vessel Sophie. Again, the Carney racing to this cargo vessel to render aid as yet another drone is launched in the Carney's direction and shot down. The important point here. Now, Yemen's Houthi rebels claim they attacked two ships in the Red Sea, but in the US vessel, but said the attacks would continue as long as Israel continues its war with Hamas. እዚኣ እያ ሰሚዕኩማ። እቲ ሁቲ እቲ መጥቃዕቲ ናቱ ኣብ ቀይሕ ባሕሪ ክቕፅል ምዃኑ፣ እስራኤል ጠጠው ክሳብ ዘይበለት ጠጠው ምባል ከም ዘይብሎም። ስለዚ እዚኣ ንፅርቲ ክትከውን ክትክእል ኣለዋ። እቲ መጥቃዕትታት ክቕፅል ከም ዝኽእል፣ እቲ መጥቃዕቲ ተቐፂሉ ድማ እቲ ፀጥታዊ ኩነታት ናይ ቀይሕ ባሕሪ፣ ንሕና ድማ ሃገር ናይ ቀይሕ ባሕሪ ከም ምዃና መጠን ንኤርትራ ዓቢ ፅልዋ ዘለዎ ኩነታት እዩ እዚ። Incidents come amid heightened tensions in the Red Sea and surrounding waters after Houthis seized an Israeli-linked cargo vessel last month. Our correspondent Janelle Dumoulin in Washington is following those developments. Welcome, Janelle. What more do we know about the attack on the US warship? Well, the US warship in question is the USS Carney. Now, that is a destroyer. It's part of the USS Gerald R. Ford Carrier Strike Group. Now, if you remember, that was the carrier strike group that was deployed to the region in the aftermath of October 7, when Hamas attacked Israel. እዛ መርከብ USS ካርኒ ትበሃል ዘላ እውን መዓስ ዝመፀት እያ? ድሕሪ እቲ ኦክቶበር 7፣ ወርሒ 10 ዕለት 7 መጥቃዕቲ ናይ ሓማስ ኣብ እስራኤል ምኻዱ፣ ገለ ካብተን መራኽብ ኩናት ናብኡ ዝቐረባ፣ ናብ እስራኤል ገፀን ዝቐረባ ዝተባህላ፣ ናብ እስራኤል ተፀጊዐን ዝነበራ፣ ካብቲ ናይ እስራኤል ንነጀው ዝያዳ ፀጥታዊ ፀገም በዚ ስለ ዘሎ ናብ ቀይሕ ባሕሪ መፂኣ ኣላ ማለት እዩ። ስለዚ ሓንቲ ካብተን ኣገደስቲ መራኽብ ኩናት ናይ ኣሜሪካ እያ። We know that the attack started at approximately 10 a.m. Sana'a time. It lasted for around 5 hours, and the USS Carney reportedly opened in self-defense. We've since heard that it managed to shoot down two Houthi drones. Now, this incident is thought to be significant because even as we have been seeing a ramping up of Houthi attacks on vessels in the region, this is the first time that multiple vessels have been involved in a single Houthi attack. Saying that, however, the USS Carney did not sustain any damage. No injuries were reported on board. Analysts seem to believe that this was much more about sending the US Navy a message than causing any real damage. However, as we have been hearing, this is እንታይ እያ ትብል ዘላ? ብሕፅር ዝበለ እቲ ናይ ሁቲ ኣብ ሓደ ግዜ ክልተ መርከብ ከጥቅዑ ምፍታኖም ጥራይ ዘይኮነ፣ ወላ እታ ናብታ እቲ ዝገብርዎ መጥቃዕቲ ብርኡይ ነተን መራኽብ ክሃርሙ ኢሎም ዘይኮኑስ መልእኽቲ ከመሓላልፉ ኢሎም ዝገበርዎ እዩ ዝመስል። ስለዚ መጠንቀቕታ ከመሓላልፉ ከም ዝፍትኑ ዘለዉ፣ እንታይ ክገብሩ ከም ዝኽእሉ፣ ዓቕሞም ከመይ ከም ዝኾነ ንኸፍልጡ ዝፈተንዎ እዩ። ኣብዚ ሓንቲ ቪድዮ ኣላ ቅድሚ ናብቲ ናይ ኤርትራ ምስጋረይ። እዚኣ ትሪእዋ ኣለኹም። እስራኤል ክሳብ ክንደይ ኣሜሪካ ኣብ እግሮም ከም ትሰድድ ዘላ፣ ብሪጣንያ ረእይዎ ከመይ ኢሎም ናብ እስራኤል ከም ዝሰግዱ ዘለዉ፣ ሆላንድ፣ ኣርጀንቲና። እዛ ቪድዮ እዚኣ ብዙሕ ሰብ ሼር ገይርዋ ነይሩ። ክሳብ ክንደይ ህንዲ፣ ኩላቶም ክሳብ ክንደይ ናብ እስራኤል ከም ዝንብርከኹ ዘለዉ፣ ኣብ ኩለን ፈረንሳ ረእይዎም ግምጥልጥል ይብሉ ኣለዉ። ምስጋድ እዩ። ጀርመን፣ ኣውስትራልያ፣ ካናዳ፣ በቃ መን እዩ ዝያዳ ንእስራኤል፣ ንኣሜሪካ ዘፍቅር፣ ንእስራኤል ዘፍቅር እናበሉ ይዛረቡ ኣለዉ። ምክንያቱ ሓይሊ ናይ እስራኤል፣ እስራኤል እንታይ ኣዚዛ ኣላ ኣብዚ ቀረባ እዋን ኣብ ትዊተር ጸኒሐ፣ ኣብቲ ዞባ እቲ እንታይ ኣዚዞም ኣለዉ? ኣብቲ ዞባ፣ give me a sec፣ ኣብዚ ዞባ እዚ፣ I'll give you this፣ እዚ ካርታ እዚ። So እስራኤል እንታይ ኣዚዞም ኣለዉ ኣብዚ ኩነታት፣ ኣብዚ ዞባ እዚ? ኔቶ ሓይሊ ናቱ ክሕይል ከም ዘለዎ፣ ሞር ሓይሊ ናይ ኔቶ ክህሉ ከም ዘለዎ ኣብዚ ቦታ እዚ፣ እዚ ጸጥታ እዚ፣ እዚ ዞባ እዚ ጸጥታ ናቱ ንምውሓስ ኩላቶም ሓይልታት ክሳተፉ ከም ዘለዎም፣ እዚ ድማ ነቲ ቀይሕ ባሕሪ ብፍላይ ወገን ኤርትራ፣ ኣብዚ እዋን እዚ ኤርትራ ሃጓፍ ናይ ጸጥታ ስለ ዘሎ ነዚ ኩነታት እዚ ብኸመይ ክትጥቀመሉ ትኽእል ንዝብል ኣገዳሲ ሕቶ ኮይኑ ኣሎ ማለት እዩ። So ኤርትራ ኣብዚ እስከ እንታይ ክትገብር ትኽእል? ንእሽተይ ብዛዕባ ኤርትራ ሓንቲ ቪድዮ ሼር ክንገብር ኢና። ኣብዚ ዲስካሽን ዘምፅዋ ነይሮም፣ ነዛ ጉዳይ ናይ ቀይሕ ባሕሪ ብምድህሳስ ተዛሪቦምላ ነይሮም። እስከ ንስማዕ። ኣብዚ ኤልያስ ኣማረ ኣብ ሰቲት ሚድያ ዘላያ ፅብቕቲ ዝኾነ ዲስካሽን እያ። ኣብ ካልእ ግዜ እውን ገለ ክፋል ናቱ ከምፃልኩም እየ። ኣብዚኣ ግን ነዛ ኣርእስቲ፣ ነዛ ጉዳይ እዚኣ ጠቒሶሞ ነይሮም። ንስማዕ እስከ። Without being Ethiocentric ከምዚ ኢላ ዝበሎ ግን ከዓ without also losing hope engage ክንገብሮ ዝግባና ይመስለና። ኣነ እቲ ግዜ እውን ይኸይድ ስለ ዘሎ ንኤልያስ ገድፈሉ ናይ ሚድል ኢስት ክራይሲስ። ብፍላይ እታ ናይ ቀርሰና ማእከል ጌርካ ኤልያስ፣ እቲ ከምፀላ ዝኽእል ማለት እንታይ፣ ገለገለ ሰባት ክጠቕሱ ከለዉ ኣሜሪካ እቲ ናይ ንግዲ መስመር ናይቲ ዞባ እንድሕሪ ኮምፕሮማይዝ ከይከውን ኣብቲ ዞባ ምትእትታው ክትገብር ትኽእል፣ ብኡ ቢላ ከዓ ዕዮ ገዛ ክትሰርሕ ትኽእል ዝብል ስግኣታት ኣሎ እሞ ንዑ እሱ ይከኣል ድዩ ሓደጋ ድዩ ኣይኮነን ካልእ ሕቶ ኮይኑ ግን ከምፀልና ዝኽእል እቲ ናይ ቀርሰና ተርእዮ ሕጂ ተጀማሚሩ ዘሎ ወይ ክመፅእ ዝኽእል ሓደጋስ ከመይ ክፀልዋ ይኽእል ንኤርትራ? እንታይ ግደ ክትፃወት ትኽእል? ማለት ኤርትራስ ወታደራዊ ሓይሊ ዘለዋ፣ ሓይሊ ባሕሪ ዘለዋ ሃገር እያ፣ ቀላል ሃገር እውን ኣይኮነትን። ንሳ ከ እንታይ ታራ ክትፃወት ትኽእል? እቲ ኣብቲ ዞባ ጥራይ ዘይኮነስ ኣብ ዓለም እውን ፅልዋ ክትሕድር ዘኽእላ ፖዚሽን ስለ ዘለዋ ማለት እዩ። ልክዕ ክልቲአን ዝተኣሳሰራ እየን እተን ሕቶታት። ሓደ እቲ ከምዚ ሓወይ ሱሌማን፣ ኡስታዝ ሱሌማን ኣቐዲሙ ዝጠቐሶ ኣብዚ ግዜ እዚ እቲ ግሎባዊ ኩነታት ብግቡእ ክንመዝኖ ክንክእል ኣለና። ሕጂ እቲ ዩኒፖላር ሄጀሞኒ ዝበሃል ብኣሜሪካ ዝምራሕ ናይ እንኮ ቁጥባዊ ዓለማዊ ስርዓት የንቆልቁል ኣሎ። ጥሪሱ ተደምሲሱ ክንብል ኣይንኽእልን። እቲ ኣረጊት ስርዓት እናሞተ ይኸይድ ኣሎ። እቲ ሓድሽ ብዙሐ ቁጥባዊ ማልታይፖላር ወርልድ ኦርደር ዝበሃል ከዓ ይትንስእ ኣሎ። ሕጂ ኣብ መንጎ እዚ ዘሎ እዛ ትራንዚሽን እዚኣ ሲ ኣዝያ ተኣፋፊት እያ። ስለምንታይ እቲ ኣረጊት ስርዓት ናይ ዩኒፖላር ሄጀሞኒ ስቕ ኢሉ ኢዱ እውን ክህብ ኣይኮነን። ፍንጠርጠር ሲ ለፍት ኤንድ ራይት ነቲ ዝፀንሖ ዕብለላ ንኸረጋግፅ ብዙሕ ብዙሕ ፈተነታት ይገብር እዩ። ንኣብነት ምስታ ናይ ብሪክስ ካብ ኣልዓልካ ኣብ ደቡብ ኣፍሪቃ ምሽ ሽዱሽተ ሃገራት ተሓፅየን ነይረን። እዛ ናይ መበል 15 ጉባኤ ናይ ብሪክስ ኣብ ደቡብ ኣፍሪቃ ተገብረት ብቐዳማይ ሽዱሽተ ሃገራት ካብ ላቲን ኣሜሪካ ኣርጀንቲና፣ ካብ ኣፍሪቃ ኢትዮጵያን ግብፅን፣ ካብ ማእከላይ ምብራቕ ከዓ ስዑድያ፣ ሕቡራት ኢማራት ዓረብ፣ ኢራን። ሕጂ እታ ናይ ኢትዮጵያ ምእታው ከምዚ ዝጠቐስክያ ሞር ፖለቲካል እያ ነይራ። ርኢኻ ናይ ፀሊም ኣፍሪቃ ከዓ ዘየለ እተን ሰለስተ ኣርባዕተ ዝኾና ናይ ዓረብ ዓለም ግብፂ፣ ስዑድያ፣ ኢማራት፣ ኢራን ስለ ዘለዋስ ቁሩብ ባላንስ ንምትሓዝ እምበር በቲ ዘለዋ ናይ ቁጠባ ዕብየት ድዩ ዳይናሚክ ዝኾነ ፉሕፉሕ ዝብል ቁጠባ ሃልይዋ ሲ ብኸምኡ ተዋ ይመስለኒ። ኢዘር ወይ ደሓን ኣብኡ ተኣተወት ኢትዮጵያ እውን ፀገም የብሉን። ተሓፅየን እየን ዘለዋ እዘን ሃገራት። ሕጂ ኣብ ጃንዋሪ ኣብ ጥሪ ናይ 2024 እየን ክቕበልኦ ከይቅበልኦ ፈሪመን ክኣትዋ። ግን ርኢኻ ድሮ ኣብ ኣርጀንቲና ውድድር ስለ ዝነበረ ሓደ ፋሽስታዊ ዝኾነ ራይት ዊንግ ሕሉፍ የማናዊ ኣምፂኦም ኣብቲ ውድድር ከም ዝስዕር ኮይኑ በቃ ኦልሬዲ እቲ ናይ ኣርጀንቲና ጉዳይ ሲ ተበርጂንዎም ኣሎ እዞም ናይ ብሪክስ ሓይልታት ብሕልፊ ሩስያን ቻይናን። እዚ ናይ ኣርጀንቲና ከም ሕፅይቲ ምእታው ከዓ ብቐንዱ ዝደፍኣሉ ዝነበረ እዚ ሉላ ዳ ሲልቫ ናይ ብራዚል እዩ። ግን ኣለካ እዚ ሕጂ እቲ እንኮ ቁጥባዊ ዓለማዊ ስርዓት ሲ ነዚ እናዓበየ እናዓበየ ዝመፅእ ዘሎ ናይ ማልታይፖላር ወርልድ ኦርደር ከም መርኣያ ናቱ ከዓ እቲ ናይ ብሪክስ ጥምረት ንምቕልባስ ወይ ንምብርዓን ዝግበር ዘሎ ማኑቨርስ ክትወስዶ ትኽእል። ኢኳሊ እቲ ናይ ዩክሬን ኩነታት እናበለ ናብ መዛዘሚኡ ገፁ እናኸደ ከምቲ ዝሓሰቦ ይከደሎምን ሩስያ ርኹመስ ክትብል ቁጠባን ገለን ሓኒቖም እሱ ኣይሰርሐን፣ ናብ ምዝዛሙ ገፁ እዩ ዝኸይድ ዘሎ። ግን እዚ ሕጂ ናይ ማእከላይ ምብራቕ ናይ መጥቃዕቲ ኣብ ቃዛ እንተሪኢኻዮ እውን ምስኡ ዝተተሓሓዘ እዩ። ስቕ ኢሉ ዝመፀስ ኣይኮነን። እቲ ሓሳብ ነቲ ናይ ቤልት ኤንድ ሮድ ኢኒሽቲቭ ናይ ቻይና ንምቕልባስ ፕላን ነይሩ። ኣብዚ በዓል ኢማራት ገለ ገፁ ፓይፕላይን ገይሩ ብስዑድያ ገይሩ ብእስራኤል ሓሊፉ ብሓይፋ ናብ ሜዲተራንያን ናብ ኤሮፓ ገፁ ዝኸይድ። ሕጂ እዚ እንታይ እዩ? ነቲ ናይ ናቹራል ጋዝ ናይ በዓል ኢራን ናይ በዓል ሩስያ ካብ ፀወታ ወፃኢ ጌርካ ኣብ ኤሮፓ ክስታይ ከም ዘይህልዎ ንዕኡ ክስታይ ንባላንስ ካውንተር ባላንስ ንምግባር ከም መደብሲ ሒዞምሉ ፀኒሖም። ኦልሬዲ እቲ ኣብርሃም ኣኮርድ ዝበሃል ናይ 2019 ስምምዕ በዓል ኢማራት፣ ሱዳን፣ ሞሮኮ ገለ ኣብ ስምምዕ እስራኤል ኣትዮመን ንስዑድያ እውን ክደፋፍእዋ እዮም ፀኒሖም። ሕጂ ርኢኻ እዚ ነገር እዚ ኩናት ናይ ቃዛ ሲ መጥቃዕቲ ናይ ቃዛ ንዓና ሪፐርካሽን ክህልዎ እዩ። ስለምንታይ ኣብቲ ቀይሕ ባሕሪ ከዓ እዩ ዝመፅእ ዘሎ። እዚ ናይ ሑቲ መጥቃዕቲ ስቕ ኢሉ ዝመፀ ኣይኮነን። ፕሮባብሊ እቶም ሑቲይን ናይ የመን ምስ ኢራን ዝያዳ ምቅርራብ ስለ ዘለዎም እቲ ኩናት እውን ኣቢሉ ቢሉ ተንተንቲ ከም ዝብልዎ ናብ ኢራን ዘማእዘነ እዩ ይብልዎ ስለ ዘለዉ እቲ መጥቃዕቲ ሲ ረዲኡካ ኢራን እውን ኣብቲ ከበባ ከይትኣቱ በቶም ናታ መሓዙት ዝኾኑ ሕዝቦላ ብላዕሊ ሓማስ ናይ ሑቲ ዝቃላስ ትገብር ኣላ። ከምቲ ዝተሓስበ ከዓ ኣይከደን። ናይ ቃዛ መጥቃዕቲ 48 መዓልታት ገይሩ ኣብ ውሽጢ ሓፂር ግዜ ንምፅማፁ ጥፊእካ ነቲ ናይ ቃዛ ህዝቢ ፀራሪግካ ናብቲ ደቡብ ናብ ጫፍ ናይ ግብፂ ንምድፍኡ ካልኣይ ናክባ ወይ መቐፀልታ ናይቲ ናክባ ንምግባር ዝዓለመ እዩ ነይሩ። እሱ ከዓ ይኸውን የለን። ኤኒወይ እቲ ዳይናሚክስ ኣዝዩ ዝተጠናነገ ሕልኽልኽ ዝበለ እዩ። ግን ፅልዋ ኣለዎ ናብ ኣብዚ ዞባና እዚ ናይ ሑቲ ናይ ቀርሰና እታ መርከብ ናይ እስራኤል ስታይ ዝገበርዋ ሲ ኦፍኮርስ እቲ ኤርትራ ሕጂ ክትደፍኣሉ ትፅዕር ዘላ ናይ ፀጥታ ናይ ቀይሕ ባሕሪ ንምውሓስ እተን ናይ ቀይሕ ባሕሪ ሃገራት ተሓባቢረን ናይ ወፃኢ ሓይልታት ከይኣተው ሓይልታተን ጠራኒፈን ኣኻኺበን ባዕለን ከውሕስኦ ክኽእላ ኣለወን ዝብል እዩ እቲ ፅቡቅ ስትራቴጂ እዩ። ግን ክሳዕ ክንደይ ተኸታልነት ትረክብ? ኣብነት በዓል ስዑድያ ሲ ነዚ ርዒመን ኣክቲቭሊ ክዋስኣ ድየን? ግብፂ ኸ ኣብቲ ናይ ቀይሕ ባሕሪ ፀጥታን ምውሓስ ንተን ጎደቦ ሃገራት ናይ ቀይሕ ባሕሪ ዝተወሰነ ይኹን ዝብል ስትራቴጂ ናይ ሓባር ስትራቴጂ ከውፅኣ ይኽእላ ድየን? That remains to be seen። ደፋ ኢልካ ዝረአ ቅድሚት። ግን እዚ ናይ ቃዛ ኩናት ሲ ርሑቕ ይመስለና ኸውን፣ ግን ሪፐርካሽንስ ኣለዎ ናባና እውን። ሓደ እስራኤል እውን እቲ ከባቢና ዘሎ ዳርጋ ሌፍት ን ራይት ካብ በዓል ናይሮቢ፣ ጁባ፣ ካርቱም እውን ኣትዮማ ነይሮም። እዚ ዕግርግር ዝመፀ እንታይ ኮይኑ ከም ዘሎ ይፈልጥን። ኤምባሲ ከፊቶም ነይሮም መስለኒ ኡስታዝ ስሌማን እንተዘይተጋግየ። ከፊቶም ነይሮም እዮም። ስለዚ እቲ ሳዕቤናት ናይዚ ፀጥታዊ ስግኣት እዚ ከዓ ብቐንዱ ካበይ እዩ ዝመፅእ ዘሎ ተልካ፣ እቲ ዘንቆልቁል ዘሎ ኣረጊት እንኮ ቁጥባዊ ስርዓት ዩኒፖላር ሄጀመኒ ይንቆልቁል ኣሎ። ግን ስቕ ኢሉ ብሰላም ኢዱ ክህብ ኣይኮነን። ብሰላም ሓንጎፋ ኢሉ ነዚ ብዙሕ ቁጥባዊ ዓለማዊ ስርዓት ንኩሉ ዘርብሕ ክቕበሎ ይኮነ። ነቲ ዝፀንሖ 30 ገለን ዓመት ዕብለላ ናቱ ከረጋግፅ ኩሉ ዓይነት ፃዕርታት ገለ ክገብር ምኳኑስ እንተ ብኩናት ብቁጠባ ገለ ንርኢ። ንኣብነት እዚ ናይ ቻይና ዝተገብረ ስታይ እውን ገና እቲ jury still out ዝበሃል ኣዘራርባ ናይ ኣሜሪካ ፍርዲ እቶም ፍርዲስ ገና ብሕጂ ኢና ክንሪኦ። ናይ ብሓቂ ድዩ ስምምዕ ተገይሩ ወይስ እቲ ተፃብኦታትን ሕኒንን ናብ ቻይና ክቅፅል ድዩ? Remains to be seen። ግን እዞም ኒዮ ኮንሰርቫቲቭስ ኣብ ስልጣን ዘለዉ ኣብዚ ሃገር እዚ እናኢስካ ክረኣዩ ዝኽእሉ ይኮኑ። እቲ ናይ ኩናት ምፅሕታር 30 ዓመትን ገለን ክንደይ ሃገራት ሌፍት ን ራይት መጥቃዕቲ ክገብሩ ዝፀንሑ እዮም። እቲ ቀንዲ ብኡ ዘሎ ከዓ እቲ ሚሊታሪ ኢንዳስትሪያል ኮምፕሌክስ ዝበሃል ናይ ኣፅዋር ዘፍሪ ዓበይቲ ገዘፍቲ ትካላት ዓብዪ ፅልዋ ስለ ዘለዎ ኣብቲ ናይ ፖለቲካ ሓይልታት ሎቢ ዝገብሩን ገለመለን ማዕረ ማዕሪኡ ከዓ እዚ ናይ ኤፓክ ዝበሃል ናይ ኣሜሪካ እስራኤል ሎቢ እሱ እውን ሓያል ገዚፍ ፅልዋ ስለ ዘለዎ እዚ ኩነታት እዚ ገና ንፁር ኣይኮነን ዘሎ። ፅልግልግ ዋላ ተበለ ግን ኣመታት ናቱ ሲ ሪፐርካሽንስ ከምፅኦ ዝኽእል ኣባና ናብቲ ግሎባል ሳውዝን ክትግምቶስ ኣሸጋሪ ዝኸውን ኣይመስለኒ። ኦኬ፣ 2 ሰዓት ዝኸውን ኦኬ፣ ሓደ እምበር 5 ደቂቃ ከማን ተስፋሕካ። ሓንቲ ደቂቃ ኣለኒ። ምክንያቱ I think you explained it well። እዚ ቀልጢፉ ስኢሉ ኢዱ ክህብ ኣይኮነን እቲ ዩኒፖላር ሄጀሞኒ ዓለም ዝካዮ ሓቂ እንድዩ። እዚ ነዚ ዓለም ከዓ ጃንግል ይቀይርዋ። ምክንያቱ ሕጂ እቲ ዝድለ ዘሎ ናራቲቭ ብጣዕሚ ዘሕዝነካ፣ ነቲ ሕቶስ ናይ ሚድል ኢስት ኣብ ናይ ሓማስን እስራኤልን መልስን ግብረ መልስን ረዲዩስ ክገብሮ ዝፍትን ናራቲቭ ብጣዕሚ እዩ ዘሕዝነካ። ምክንያቱ እቲ ሎስት ኢን ትራንስሌሽን ዝበሃል ኣዘራርባ ኣሎ። እቲ ሕመረት ናይዚ ሽግር እዚ ኢሌጋል ኦኩፔሽን ምኳኑ፣ እቲ ናይ ብዩኤን ዝተወሰነ ናይ ቱ ስቴት ሶሉሽን እስራኤል and ፓለስታይን ሳይድ ባይ ሳይድ ዝብል ንዕኡ ንኸተግብር ዕድላትን ዓቕምን እንዳሃለዎ እቲ ምዕራባዊ ሓይሊ ከምዚ ኢሉ ክቕፅል ዝገደፎ ሕቶ ናይ ኦኩፔሽን 75 ዓመት ዝፀንሐ ሕቶ ናይ ኦኩፔሽን ምኳኑ ተረሲዑስ ከምዚ ናይ ኦፐሬሽን ናይ ሓማስ ቨርሰስ እስራኤል ጌርካ ፖርትሬይ ምግባሩ ዝግበር ኣካል ናይቲ እቲ ዓለምና ከመይ ገይሮም ከመሓድርዋን ክዝውርዋን ይደልዩ እቶም ኢምፔሪያሊስት ሓይልታት ናቱ ስለ ዝኾነ እዚ ነገር እዚ ዝተቃልዓሉ ኮይኑ ይስምዓኒ። እዚ ምክንያቱ እቲ ሰብ ክርዳእ ጀሚሩ። ሕጂ እንታይ እዩ እቲ ሓማስ ስሞል ቲንግ ኣብቲ ባሕሪ ናይ ክራይሲስ ናይ ሚድል ኢስት ሰብ ድላዩ ክብል ይኽእል። ኣነ ማይሰልፍ ከም ኖት ፋን ኦፍ ሓማስ፣ ግን እቲ መሰረታዊ ሽግር ኢሌጋል ኦኩፔሽን ምዃኑ ክርሳዕ ዝድለ ብሓደ ሸነኽ፣ ህዝቢ ዓለም ከዓ ሕጂ ምስ ረኣየ እቲ ሳቬጅሪ ምስ ረኣየ ከዓ ለካ እቲ ሩት ኮዝ ናይዚ ጉዳይ እዚ ናይ ሓማስ ኦፐሬሽን ዘይኮነስ እቲ ስቕ ኢሉ ክቕፅል ዝተደለየ ናይ ኢሌጋል ኦኩፔሽን እሞ ከዓ ኣገንስት ኢንተርናሽናል ሎው ምዃኑ እንዳተጋህደ ይምፅእ ኣሎ። ሆፕፉሊ ምስቲ ክንብል ፅናሕና ምቅያር ናይ ስርዓት ዓለም እዚ እውን ንገዛ ርእሱ we may see some light at the end of the tunnel። እዚኣ ክወስኽ ደልየ ዓብደ። ንእሽትለይ ምትእስሳር ምናልባት ምስታ ቅድሚት ቀዲምና ክንብላ ዝፀናሕና ናይ ምስፍሕፋሕ ጥሙሕ ራእይ ዘለዎም ክሳብ ክንደይ ሓደገኛ ከም ዝኽእል፣ እዚ ራይት ዊንግ ሕሉፍ ጥሩፍ የማናዊ ናይ ፅዮንነት ስርዓት ኣብ እስራኤል ዘለዎም እኮ እሱ እቲ ናይ ምስፍሕፋሕ ክስታይ እዩ። እሱ እንታይ ክሌም ዝገብር ከዓ ካብ ጥንቲ ጥቅምቲ ነቦና ኣብርሃም እዚ መሬት ዝተፈቐደሉ ብለካ። ብከምዚ ሲ ኣበየናይ ሙጉት ናይ ኣህጉራዊ ኢንተርናሽናል ኮርት ኦፍ ጃስቲስ ከድካ ኢኻ ወዚ እቲ ማፕ መርትዖ ኢልካስ ከተብል ትኽእል። ግን እቲ ጥሙሕ ናይ በዓል ነተንያሁ ኩሎም እቶም ምስኡ ዘለዉ ጥሩፍ የማን ሓይልታት ንቃዛ እውን ፀራሪካ ውፅኢካ ዋላ እቲ ዌስት ባንክ እውን ኣይኣምንሉን እዮም። ንሳቶም from the river to the sea ዝብል፣ ኢንፋክት ካብ ኤፍራጢስ ጀሚሩ ብሉካ። ኤፍራጢስ በዓል ዒራቅ መሶፖታምያ ኢኻ ትዛረብ ዘለካ። ካብቲ ሩባቲ ጀሚሩ ኦል ዘ ወይ ክሳዕ ናይል እዩ ዝኸይድ እቲ ኤረዝ እስራኤል ዝብልዎ ሰብ። እዚ ዓይነት ኣተሓሳስባ ናይ ምስፍሕፋሕን ናይ ገለን ዝኾነ ታሪካዊ ክስታይ ዘይብሉ ኣዝዩ ኣዝዩ ሓደገኛ እዩ። እሞ እቲ ናይ ኢትዮሰንትሪክ ክስታይ ብሎ ዝፀናሕኩ ሓንቲ ወይስ ምስዚታት እውን ንምምላእ ዝኣክል እየ ክሳዕ ክንደይ ሓደገኛ ምዃኑ። እቲ ዓለም ብምልኡ ውድብ ሕቡራት ሃገራት ደጋጊሙ ውሳኔታት ሕልፍ ቱ ስቴት ሶሉሽን ናብቲ ናይ 1967 ቦርደር ዝበሃል ናብኡ ሲ ክልተ ስቴት ሶሉሽን ዝብል ክስታይ ክንደይ ግዜ እዩ ኣብ ዩኤን ጀነራል ኣሰምብሊ ድዩ ዋላ ዩኤን ሴኩሪቲ ካውንስል እውን ዘሕለፎ ሬዞሉሽንስ ኣሎ። የት ኣብዚ ናይ 242 ሬዞሉሽን እያ። ኤግዛክትሊ። እዚ ዓማፂት ዓለም፣ ዘይፍትሓዊት ዓለም፣ እቲ ዩኒፖላር ሄጀመኒ ነዚ እናጓዕፀፀ ክሳብ ሕጂ ምስኪን ህዝቢ ፍልስጤም። ሶ ከምዚ ንሪኦ ዘለና እቲ ከምዚ ክንሰምዖ ዝፀናሕና ብጣዕሚ ብሱልን ብቁዕን ዝኾነ መግለፂ ክወሃበና ፀኒሑ። ጉዳይ እቲ ኣብ እስራኤል ንሪኦ ዘለና ናበይ ዓይነት ዓለም ክኸይድ ከም ዝኽእል፣ እቲ ኣሜሪካ፣ ዕብለላ ናይ ኣሜሪካን ናይ መሻርክታን ድማ ክሳብ ክንደይ ፅልዋ ከም ዘለዎ ኣብቲ ዞባ እቲ፣ ክሳብ ክንደይ ድማ ነቲ ዞባ እቲ ብቐሊሉ ክፀልዎ ከም ዝኽእል፣ እዚ ንዓና ድማ ቀጥታ ካብቲ ኣብ ቀይሕ ባሕሪ ተደኪና ዘላ ሃገር፣ ብኣሜሪካ ድማ ኩሉ ግዜ ብሕማቕ ዓይኒ ትጥመት ሃገር ከም ምዃንና መጠን፣ እንታይ ፅልዋ ክህልዎ ይኽእል ንዝብል ኣርእስቲ ብጣዕሚ ምሕሳብ ከድልዮ እዩ። ኤርትራ ድማ ኣብዚ እዋን እዚ ፅቡቅ ካርታታት ኣለዋ ክትፃወተሉ እንተደልያ። ምክንያቱ እቲ ፀጥታ ናይ ቀይሕ ባሕሪ፣ ሓደ ቪላን ኣሎ፣ ሓደ ሕማቕ ሽም፣ ሓደ ከም ፀላኢ ዝተቆፀረ ባዕሉ ናብቲ ቃልሲ ዝኣተወ ሑቲ ስለ ዘሎ፣ ኤርትራ ከም ኣካል ናይ መፍትሒ ኮይና ክትተሓባበረሉ ትኽእል መድረኽ እንተፈጢራ እውን ሓደ ፅቡቅ ኣንፈት ናይ ዲፕሎማሲ ምፈጠረ ዝብል እምነት ኣለኒ። ስለዚ ኣብዚ ፀገም እዚ ኤርትራ ኣካል ናይቲ መፍትሒ ንምዃን፣ እቲ ብፍላይ እቲ ሰላማዊ ንግዲ፣ ምክንያቱ እቲ ሰላማዊ ንግዲ እንተተዘሪጉ ህይወት ናይ ብዙሕ ሰብ ክዝረግ ከም ዝኽእል ክትፈልጥ ክንክእል ኣለና። ስለዚ እቲ ሰላማዊ ንግዲ ንክቕፅል ምትሕብባር ከም ዘለዋን፣ ኩሉ ግዜ ንዑ ንምውሓስ ድማ ብናታ ሓይሊ ባሕሪ እውን እንተኾነ ዝኾነ ኣበርክቶ ክትገብር እንተትፍትን ወይ ከምኡ ዓይነት ስጉምቲ ተትወስድ፣ ነቲ ኣብ ኤርትራ ዘሎ ስእሊ ኣብቲ ኢንተርናሽናል ዓለም ኣብ ምሓገዘ ነይሩ። ኤርትራ ብዙሕ ፅቡቅ ኣብ ዝሓለፈ እዋናት ብዙሕ ፅቡቅ ተበግሶታት ወሲዳ ኣላ እያ። ኣብ ሱዳን ሰላም ንምውሓስ ትገብሮ ዘላ፣ ብህዝቢ ሱዳን ዝመፅእ ዘሎ ምስክርነት፣ ኣብ ሶማል ዝወሰደቶ ስጉምቲ ናይ ወታደራዊ ሓይሊ፣ እዚ ክልቲኡ ዓበይቲ ነጥብታት እዮም ኣብቲ ዞባ እቲ ሰላም ንምርግጋእ ትሰርሕ ከም ዘላ። የግዳስ ኣሜሪካ ብዓይኒ ከምኡ ክትሪኦ ኣይትደልን እያ። ምክንያቱ ኤርትራ ዓይነት ትወስዶ ስጉምቲ ኣንፃር ረብሓ ኣሜሪካ እዩ። ኤርትራ ንፅቡቅ እንድያ ትሰርሕ ዘላ፣ እቲ ፅቡቅ እቲ ግን ኣይትደልዮን እያ ኣሜሪካ። ኣብቲ ዞባ እቲ ሕንፍሽፍሽ ክህሉ፣ ምክንያቱ ረብሓ ናታ ብቢዝነስ ኣብ ሚድል ኢስት ምናልባት ብቢዝነስ ብርግኣት እያ ትደልዮ ዘላ። ብፍላይ ቀይሕ ባሕሪ ርጉእ ክኸውን እያ ትደሊ፣ ንንግዲ ስለ ትጠቅም። ኣብቲ ውሽጢ ቀርኒ ኣፍሪካ ግን ረብሓ ብዙሕ ስለ ዘይብሎም፣ ሰላም ኮይኑ ኣይኮይኑ ብኣፎም ዝብልዎ ዘይኮነስ ተግባራቶም ኢና ክንርኢ ዘለና። ብኣፎም ሰላም ክኸውን ርግኣት ክኸውን ብላብላ እዮም ዝብሉ። ኩሉ ግዜ ከምኡ ምስ በሉ እዮም። እቲ ውግእ ዝደልዮ ዘሎን ዝፅሕትሮ ዘሎ ብታሕቲ ግን ኩሉ ግዜ ኣብ መወዳእታ ኣብ ዝኾነ ይኹን ፀገም ኮለል ኢልካ እንተሪኢኻ ኢድ ናይ ኣሜሪካ ኣብኡ እዩ ዝፀንሕ እዩ ዝበሃል። ብፍላይ ኣብ ኣፍሪካ ክኸውን ከሎ መፍትሒ ክኾኑ ይክእሉን እዮም፣ ብጀካ ሽግር ማለት እዩ። ብፍላይ ድማ ኣብ ቀርኒ ኣፍሪካ። ስለዚ ኤርትራ ኣብዚ ከምዚ ዓይነት መፃብቦ ዘለወሉ ኩነታት፣ ኣይ ሆፕ ነቲ ኩነታት እቲ ኣገይን ሕጂ እውን ናይ ሰላም ተበግሶ ከም ዘለዋ መጠን ነቲ ኩነታት፣ ነቲ ፀገም ኣብ ምፍታሕ ተራ ከተበርክት፣ ተራ ክትፃወት፣ ብመንፅር ጌራ ድማ ካብቲ ዘለዋ እገዳ ንክትገላገል፣ ንህዝባ ድማ ክትዕድምን ከተሳትፍን ብተደጋጋሚ ክፅውዕ እየ። ብሓደ ዝዓበየ ስራሕ ክኸውን ዝግባእ ኣብዚ እዋን እዚ፣ ማዕረ እቲ ፖለቲካዊ ዝንቀሳቐሱ ዘሎ ንህዝብኻ ካብቲ ቀደም ዝነበረ ብዝለዓለ ናህርን ብዝለዓለ ድምፅን ንህዝብኻ ምዕዳም ኣገዳሲ ስጉምቲ ኮይኑ ክስርሓሉ ይምሕፀን እናበልኩ ናይ ሎሚ ኣርእስቲ ኣብዚ ክውድየ። ከም ወትሩ ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል። ናትኩም ሓገዝ ብጣዕሚ እዩ ዘገድሶ። ርእይቶኹም ፀሓፉ፣ ጌጋ እንተሎ ጉድለት እንተሎ ኣርሙ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ኣርእስቲ ክሳብ ንራኸብ ፅቡቅ እምነየልኩም። ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.